سلام كوراتن ناي يوتيوب channel تخاتلتنا خميت صنحو نزوان زولكم حصرتن وانا حبريته تحجلكم قريب له كساب مودات حبيركم نصنحو كورات تخاتلتنا بركت زولنا يوتيوب channel مصعنو اقدم ملأخت وي دما نوتيفيكيشن خبصحكم زيناتات بوان نختكاتل نزا يوتيوب channel دي سبسكرايب مغار نايدول ملكت متواقع ترسعو دواو زون كل تجراي مزارب خوينو علو ات جنرال او دواو كل تجراي زمص حدغان مكلخال لوط امرار راح يكايد كم زوعله غليصوم امخار قدامي مينستر اتغيتاچو وردا جنرال تادسو ورده حيل بوليس نفط زوا ملاخو نزفطر زخونه صقم جنرال تادسو وردن كالوت لعلو تمرار حسراويتن تحتت خم زخونه دحر مغلاصوم يو ازي تخايدو كتسمعوا ويخم بزا اغاطمي اما حدار زوا دو كل تجراي اتو هافت كيروس بيصحفوتم حديغم كم زو صفليتم زي يدل غچتن دم فساسن مكلخال ايخم غيريلوم زون زو قداي كخونيو حالتا تفانو ابز حلف سومنات لعل حدا شح وتادراو منغستي كم تتصنبروم مغلاصم تتصبصيبو مكتل قدامي مينستر اتو تمسجن طورنه نحالتا تفانو كمزيوم زبولو دناقور كابين كمين زموصنا كبلو ابار دار مزراوم تسمعو ازاز فانو دما سراويتم حراي يحنو ليبلو از بزرزر نعزو قداي كخونيو نقدامي مستر ابي احمد كم محدار دونالد ترامب تدويلوم مستر غدايات وصا امريكا مرغاص قرنا افريكا ايكونومي ايثيوبيان قدر استزته منبارهم غليصو نزون حزنا يلنا زعا دونالد ترامب اب غداي قدب هداسي زهاو مغلصي منغستات ملسي كهو نصبلنا زبل مغلصي كاب اديس ابا توهيو انت قدب هداسي كقوم زفلط زنورو حجيغنا خفت قدب شموت زركو ارغاو بره نتزروا ترامب كفال صعنتو غبص يو يلومو توسخ حزنا لنا أبدو كل تجراي كايد زو على اللوت أمرارحة مزارب خوينو ات جنرال أبدو كل تجراي زمت حدغان مكلخال لوت أمرارحة كايد كم زو على غليطو أبزوبا جنرال تادسو ورده حيل بوليس ملاخو زغلصو دما أمخار قدامي مينستر اتو ጌታቸው ረዳ ንዝፈጥርዎ ጸገም ጀነራል ታደሰ ላዕለዋይ አመራርሓ ሰራዊትን ካልኦትን ተሓተት እዮም ድሕር ምባሎም እዩ ኣብ ክልል ትግራይ ዘዋዱ ግዚያዊ ምሕዳር ብዝሃቡ ትእዛዝ ብጸረ ዓወት ፖሊስ ተደገፈ ሹምሽር ስልጣን ክካየዱ ዒሉ ካብቲ ማሊ ጀሚሩ እውን ካብ መቐለ ናብ ከተማ ማይጨው ብዝተለኣኸ ጸረ ዓወት ፖሊስ ጽኑዕ ክትትል ሹምሽር ስልጣን ክካየዱ ዒሉ ፕሬዝዳንት ግዚያዊ ምሕዳር ክልል ትግራይ ጀነራል ታደሰ ወረደ እቲ ሹምሽር ሰላማዊ እዩ ክብሉ ሎሚ ኣብ ዝሃቡ ጋዜጣዊ መግለጺ ልዕሎም ካብቲ ዞባ ካብ ቦታ አመራርሓ ዝለዓለ ሓለፍቲ ኣብ ክልላዊ ሓላፍነት ቦታ ተዳልዮም ኣለዉ ዝብሉ እቲ ጀነራል እቲ ሹምሽር ክትግበር ዘሳለጥ ፖሊስ ናብቲ ከባቢ ምልኣኹ ኣቐዲሙ ኣረጋጊጾም ነይሮም ኣብቲ ዞባ ለውጢ ኣመራርሓን ምግባር ዘልዩ ምኽንያት ዝመጽእ ሓደጋን ምክልኻል ጸገም ጸጥታ እቲ ክልል ምፍታሕን ብምሕሳብ ከም ዝኾነ ቀሚጦም ዝመጽእ ሓደጋታት ዝብልዎ ብዝርዝር ኣይገለጽዎን መንግስቲ ኣብቲ ዞባ ብግዲ ክገብሮ ዘለዎ እዩ ዝገብሮ ዘሎ ስለዚ ነቲ መስርሕ ምዕንቃፍ ኣይከኣልን ዝብሉ ፕሬዝዳንት እቲ ግዜያዊ ምሕዳር ህዝቢ እቲ ከባቢ መንእሰያትን ምልሻታትን ካልኦት ንውጽኢት እቲ ውሳነ ተኣማንነት ምትሕባር ክህልዎ መለዎ ክብሉ ገሊጾም እቲ ለውጢ ኣመራርሓ ብኣቶ ኣስመላሽ ረዳን ሓላፊ ጸጥታን ኣቶ ንጉስ ኣበጃ ወይ ድማ ወድራያ ንኣተሓባበርነት ዝካየድ ምዃኑ ተገሊጹ ኣቶ ካልኣዩ ግደይን ወይዘሮ ኣለምን ሓላፍነት ተዋሂብዎም ተባሂሉ እዚ ዞባ ካብ ኣቶ ጌታቸው ረዳን ካብ ትግራይ ዝወፁ እዋን ጀሚሩ ለውጢ ኣመራርሓ ዘይተገበረሉ ከባቢ ኮይኑ ጸኒሑ ኣመራርሓ እቲ ዞባ ዝሓለፈ ሰንበት ሕወሓት ከም ዘይወከሎም ዝገልጹ ሰልፍታት ክካየድ ጸኒሑ ኮይኖም ምስ ጀነራል ታደሰ ወረደ እውን ብተደጋጋሚ ኣኼባ ተቐሚጦም ነይሮም ካብኡ ቀዲሙ ድማ ሊቀመንበር ሕወሓት ደብረጽዮን ገብረ ሚካኤል ናብ ደቡብ ትግራይ ንምእታው ምውሳኖምን ካብ ዝገለጹሉ ዘረባ ኣብ ዞባ ደቡብ ጸገም ዘለዎ ምሕዳር ኣሎ እቲ ምሕዳር ምስቲ ሓይሊ ክሕደት እንብሎ ጉጅለ ኮይኑ ክሳብ ሕጂ ዘይስተኻኸልን ለውጢ ዘይተገበረሉን ከባቢ ኢሎም ነይሮም ይኹን እምበር ኣብ ደቡባዊ ትግራይ ሓይልታት ጸጥታ ለውጢ ምሕዳር ንምግባርን ተዋፊሮም ውዒሎም እዚ ዝኾኑ ኣቶ ጌታቸው ረዳ ድሕሪ ጉጅለ ክብሉ ዝገለጽዎ ኣመራርሓ ሕወሓት ኣብ ዞባ ደቡብ እቲ ክልል ወታደራዊ ወፍሪ ብምክያድ ካልእ ቅልውላው ክፈጥር ይሰርሕ ኣሎ ክብሉ ድሕሪ ምኽሳሶም እዩ በዚ ምኽንያት ዝፈጥርዎ ዝኾነ ዕንወት እቲ ድሕሪ ጉጅለ ክብሉ ዝገለጽዎ ላዕለዋይ ወታደራዊ ኣዘዝቲ ሕወሓት ብፍላይ ድማ ፕሬዝዳንት ላዕለዋይ ኣመራርሓ ግዜያዊ ምሕዳር ተሓታቲ ምዃኖም ገሊጾም መጽሓፎም ይርስዓን በዛ ኣጋጣሚ ዋና ኣመሓዳሪ ዞባ ደቡብ ትግራይ ኣቶ ሃፍቲ ኪሮስ ቤት ጽሕፈቶም ሓዲጎም ከም ዝወፁ ኣፍሊጦም ዘየድሊ ግጭት ደም ምፍሳስን ንምክልኻልን እየ ከምኡ ገይረ ኢሎም ዝወከለና ኣመሓዳሪ የለን ሕጋዊ ኣመሓዳሪ እቲ ዞባ ኣነ እየ ዘየድሊ ግጭት ደም ምፍሳስን ንምክልኻል ብምሕሳብ ቤት ጽሕፈት ሓዲገ ወፂ ኣለኹ ክብሉ ኣቶ ሃፍቲ ኪሮስ ተዛሪቦም በቲ ግዜያዊ ምሕዳር ዝተሻሩ እዞም ዋና ኣመሓዳሪ በቲ ግዜያዊ ምሕዳር ፕሬዝዳንት ኣፍልጦ ተዋሂቦም ሎሚ ክካየድ ዝወዓለ ሰላማዊ ሹምሽር ዝተባሃለ ኣብቲ ዞባ ዝካየድ ዘሎ ለውጢ ኣመራርሓ ተቃዊሞሞ ኣብቲ ዞባ ዝግበር ወታደራዊ ምንቅስቓስ ቀይሕ መስመር እዩ ወታደር ስለ ዘዋፈርካ ኣመሓዲርካ ማለት ኣይኮነን ክብል ድማ ንመራኸቢ ብዙሃን ተዛሪቡ እቲ ዋና ኣመሓዳሪ ሎሚ ኣብ ዝሃብዎ ቃለ መጠይቕ ካብቲ
تمال حمل 12 كاب ساعات 9 فرقان دحر قدم ساعات جميرو صرع عوت بوليسن عطقات سراويتن ناب تزوام وفهار مرغاغيطو نوح اوان مدبن مدلاون كغبرلهم صنحه ناي تزوام محدار ناي مفراس تگبار يفصملو زبل اتي وانا محداري نجنرال تادس ورده زهو قال مطيقون ننحدحدو زغاچون حدش قلولاو زيولدن كبل كناشو تسمعوا اتغزيو محدار مسارح ناي تدحر دو بلن كبلو زغلصو ጉጅለ መራራሕ ህወሓት ኮይነሎ ክብሉውን ከሲሱ ናብ ቀዳማይ ሚኒስተር አብይ አሕመድ ከም ምሕዳር ዶናልድ ትራምፕ ተደዊልዎም ሚኒስተር ጉዳያት ወፃኢ አሜሪካ መርግጋ ቀርና አፍሪካ ኢኮኖሚ ኢትዮጵያን ቀንደ ርእስቲ ዘተምባሮም ገሊጹ ለውጥ ምስ መራሕቲ ምዝራብን ምስቲ ሚኒስተራት ምርኻብን ከም ዓብይ ነገር ገይሮም ክቀርቡ ዝፍለጡ ሹማምንቲ ብልጽግና ግን ኣብዚ ጉዳይ ዝበልዎ ነገር የለን ሚኒስተር ጉዳያት ወፃኢ ማርኮ ሩቢዮ ግን ምስ ቀዳማይ ሚኒስተር አብይ አሕመድ ሎም ብስልክ ምዝራቦም ሚኒስተር ጉዳያት ወፃኢ እታ ሃገር ወጋዓው ገይሮም ሚኒስተር ጉዳያት ወፃኢ አሜሪካ ምስ ቀዳማይ ሚኒስተር ኢትዮጵያ ሎም ኣብ ዘካይዱ ወዘተ بسلك سلام مرجان إيكونومي إثيوبيا خمون كارن أفريقيا بزملكل تكلتين هاجرات أو زخفافلو أشتوتات كم زتو كوريبل دبلوماسيا وقالت زحزة لحصير تبع أمريكا أفتي زت مينستر جوديات وتاع أمريكا ماركو ريبيو زتن مرجان كم زد اللي أسميرهم كم زنورو تملكتو مينستر جوديات وتاع أمريكا أو وقعوا يقطو أو زبطوا حبريتا ماركو ريبيو من جستوا بلتقنا أمريكا زمرحوا أهجروا تكالات جنزب أب إثيوبيا زشتوا لعلاونة بوليس بقانق بلتقنا تحدثوا إيكونومي أدنى قطهم كم زجلت وتملكتو إذا بدبلوماسيا ومنجست زغارة مجلسي فرناجر اتزات مخاني قلت انبر اتنقرن أفريقيا أم بتتان أب إساياس ترخيبو زبهال بلتقنا زفطرو زل عقرقر جنك عند أجندة 5 نبرة كابت حطير مذكر مردا إيكال سبات واشنطن بترقاقامي إساياسنا أبيين نقرن أفريقيا عندنا نابز خف إخوينات يوسدوا قالوا زبل متى تاخوه يوم تانيحم أب جماعة جنسلو أب روع تخيلب تكنولوجي خنواقو مينا أب آدما مسبحات النجاة تصرح دراهو زبل نايزي قروا أوان سقعتات مرأية وقته لو تسرعتيهم بزعبا دونالد ترامب أو قداي قدف الداسي زهو مجلتي منجست ملسخه نتبع لنا زبل مجلتي كودي سوات وهيو انت تقدف الداسي خقاو مزفلط وزنورو حجينا اب تقدف شو متركو ارغاو برها نتي زربا ترامب كفال صعنتو غبص ايو إلومو ابز قربا اورح بريزيدنت امريكا او استفلالاي اغاطمتات اما حراو مراخبتاتن امريكا ابركتو خمس جبرتو بترغاغام خغلط صنيحم ابز حلفه سنبت وايت هاوسنا ابالات سينيت ريبابليكان بارتي ابز غبرو نايدرار عدمه ابز سمعوا زربا هاجرهم نهنصت قدف الداسي مبزحتو ناي ገንዘብ حاجس كم زغبرت تزاريوم نيروم دونالد ترامب اختيلهم كمزي باهجراو محرسب درجه جيجا ترغامي بزعوا قدف كفتر زغبرو زلو زربا قد حساب حجي 4 كيلو استوها وقعوا ملس يلن لوم بيت صحفه هزواوي دغف متحبار اتقدف نغازيطنياتات صوعوا ابزاو مبري نحناون منغست زرزر مبري خبنا نصبلنا زبليو ازي دونالد ترامب تزاريوم استبحال ነገር መንግስቲ ብሩح حسابነት بعንቆት ዲፕሎማሲያዊ አሰራራሓ እዩ መልስ ክህቡ ዘለዎ ዝኾነ ሰብ ተላዒሉ ብዛዕባ ጉዳይ ሃገር ርእይቶ خبي كألن كم منجست نتصور استبرهرة حبريتا أما تأخذ كم زخل تسفان جبر إلو انتخونا جنا إثيوبيا أو روا أباي هنتات التكايدو زلان كابز الجمر 14 عامت زجبر هنتات تجدب وطأيو مولو بمولو بتهاجر كم زشفنا ملكيتو بحفشة أبز حلفوا 14 عامتات كحورة تسب استأكد متنجزة أستات 23 بليون بر مخانم قليتهم تزربا ترامب كفالت عنتو جبت زولو دما بيت منجست بلتجنا حلاف اتبيت حفة تجيرهم استشمو أرجعوا برها يوم نانا أوشت إن مبراسن بناي جزاء رأسنا هابتن ملمع زلنا دليت سلازي تقبلوا اتجوروا طعنتو ايو اتزربا ترامب مرآيا زيو خبلو بملعل هو طعنتو جبصاوያን ካብ ኩሉ ማዕዝን ከም ዘሎ ፍሉጥ እዩ ነቲ ማይን ወርቅን ድማ በይኖም ንምጥቃም ዘይገብርዎ ነገር የለን ካብ ውሽጢ ክብርብሩ ይፍትኑ ካብ ደገውን ስለዚ ካብ ወገን ከም ትራምፕ ዝኣምሰሉ ዝመፀ ገለ ዝተዛብዕ ዘረባታት ካብ ዝኹርናዕ ወይ ካብ ዝማዕዝን مرآي ኣገዳሲ እዩ ኢሎም ሕጂ ብናይ ገዛእ ርእሶም ተፈጥራዊ ሃብቲ ምልማዕ ትቃወም ዝብሉ እዞም ሰባት ብልጽግና ቅድሚ ሕጂ ንገዛእ ርእሱ እቲ ግድብ ይቃወም ከም ዝነበሩ ግን ፍሉጥ እዩ حالتات فانو خبز حلفو سومن لعل حد شعب وتادراوي منجستي كبسة تنبرو مقلاطم تتصبزيو مكتل قدامي منستر آتو تمسجن طورنه نحالتات فانو كمزيوم زبولو دناقور كابي ترخو كبلو أب بحر دار تزاريو أما راح فانو دما سراويت أمحرة يحنا اللي يبلو أبتخلل زكاية زلوج قد على خوينو أقل وأهجراو مرخو بزحن سحيولو أبز غربا وان غازيتا ليبريسيون ناي فرنساي حويسو بزعوا أبتخلل زكاية زلو تخصم اللوات مزبصاوم يذكر قدم غازيتانيا BBC زنوره مارتين بلاوتون بتمساسل
ብፍላይ ድማ ቅድሚ ዓልቲ ኣብ ዞባ ጎንደር ቀጠና ኣብነት ከምኡን ኣብ ዞባ ጎጃም ቀጠና ደጋዳሞትን ኣብ ልዕሊ ዝተፈጸሙ መጥቃዕታት ብዙሕ ኣባላት ሓይልታት መንግስቲ ከም ዝተቐተሉ ብምሩኻት ተታሒዞም ከም ዝተኣረዩን ገሊጹ። ፕሮፌሰር ማርቲን ፕላውት ኣብ መላእ ኣምሓራ ኣብ ዝተፈላለዩ ከባቢታት ብሓይልታት ፋኖ ዝተታሓዙ ወታደራት መንግስቲ ቁጽሮም ኣስታት 500 ከም ዝበጽሕ ይብል። ንሓይልታት ፋኖ ብምጥቃስ ድማ ኣብ ውሽጢ ሓደ ሰሙን እንተወሓደ ኣስታት 1000 ዝኾኑ ኣባላት ሓይልታት መንግስቲ ምስቶም ተዋጋእቲ ከም ዝተጸንበሩ ኣነጺሩ። ብዓይነት ንብረት እውን ብሓይልታት ፋኖ ካብ ዝተወሰደ ኣጽዋር ብተወሳኺ ኣብ ምዕራብ ጎንደር ኩምሆር ኣብ ዝተባሃለ ከባቢ ብዙሓት መኻይን ከም ዝተወሰደ ገሊጹ። ሕጂ እውን መጥቃዕቲ ዝፍጸመለን ቦታታት ከም ዘለዋ ገሊጹ። ኣብ ዞባ ጃዊ ምስ ቤት ኣብ ዝተባሃለ ቦታ ካብ ወረታ ሃገር በረከት ጎማራ ካብ ዝተባሃለ ቦታን ኣብ ካልኦት ቦታታትን ዝበጽሕ ብኣብነት ይጠቅስ። ሓይልታት ፋኖ ኣብ ገለ ከባቢታት ከስልጥንዎም ዝጸንሑ ተዋጋእቲ የውፅኡ ከም ዘለውን ገሊጾም። ኣመራርሓ ፋኖ ኣስረስ ሰማራ ኣብቲ ክልል ብኣወዳድባ ዝተሰርሐ ናይ ምውዳብ ምስልጣን ምዕጣቕን መስርሕ ብህዝባዊ ሓይሊ ምንቅስቓስ ተጀሚሩ ኣሎ ክብሉ ጽሒፎም። ካብ 2 ዓመት እነጀው ድማ ምስቲ ስርዓት ዝተኣተዉ ወግዓዊ ኩናት ንዘርኢ ኣምሓራ ዝኾነ ሰራዊት ንምውላድ ዘለዎ መስርሕን የፍጥነሎ ክብሉ ኣልዕሎም። ውዳበና ሓበራዊ ኣመራርሓ ምፍጣር ዘስዕብ ተግባርነት ተልእኾን እዩ ኢሎም። ግፍዕ ዘይጻወር ዘይሕለልን ዝነቕሕን ማሕበረሰብ ይፍጠር ኣሎ። መወዳእታ እዚ ድማ ነቲ ስርዓት ምጽራግን ንኢትዮጵያ ካብ ምብታን ምድሓንን እዩ ክብሉ ወሲኾም። ኣብ ዝቐረበ እዋን ኣብ ባህር ዳር ዝርከቡ ምክትል ቀዳማይ ሚኒስተር ኣቶ ተመስገን ጥሩነህ ነቲ ምንቅስቓስ ሓይልታት ፋኖ ኣይትስልጠን ኣይትምሃር ዝብሉ ካበይ መጹና ክብሉ እውን ተሰሚዖም። ብኣጉል እምነት ጥንቆላን ዝኣምን ከመይ ክበቁል ከኣለ ናይ ገባር መዳበርያ ምሩፅ ዘርእን ዝዘርፍ ጉድ ካበይ መጸና ፍልጠት ይጥፋእ ድንቁርና ይስፋሕ ዝብሉ ሰባት ካበይ እዮም ዝመጹ ኢሎም። ትማሊ ኣመራርሓ ፋኖ ዘመነ ካሴና ኣቶ ተመስገን ጥሩነህ ብስም ኣልዕሉ ንኣኹም ሰበስልጣን ብልጽግና ኣመራርሓ ኣብይ ኣሕመድ ዝጸላእኩምን ዝንዕቐኩምን ኣብ ልዕሊ ህዝብኹም ኩናት ንምእዋጅ ዝመረጽኩም እንታይ ኮነ ኣጋጢምኩም ይኸውን ኣብ መጻእ እውን ኣብ መንጎዚ ትቐትልዎ እትገብሩ ዘለኹም ህዝቢ ከም ትነብሩ ዶ ረሲዕኹም ክብል ምግላጹ ይዝክር። ኢራን ኒውክሌር ምልማዕ ከም ትቐጽል ገሊጻ። ሚኒስትር ጉዳያት ወጻኢ እታ ሃገር ኣባስ ኣርጊቺ ኒውክሌር ምልማዕ መቐጻሊ ጉዳይ ሓበን ሃገር እዩ ኢሎም። ሚኒስትር ጉዳያት ወጻኢ ኢራን ቴህራን ኣብ ዝሓለፈ ወርሒ ብመጥቃዕታት ኣሜሪካን እስራኤልን ዝለዓለ ጉድኣት ዝበጽሖ መደብ ምልማዕ ዩራኒየምን ጠጠው ከም ዘይተብሎ ተዛሪቡ። ኣርጊቺ ምስ ፎክስ ኒውስ ናይ ኣሜሪካ ኣብ ዝገበሮ ቃለ መጠይቕ ብርግጥ ዝበጽሐ ጉድኣት ከቢድ ስለ ዝኾነ ሕጂ ደው ኢሉ ኣሎ። እንተኾነ ግና ምልማዕና ጠጠው ክነብሎ ይንኽእልን ምኽንያቱ ዝውጽኢት ናይ ገዛ ርእስና ሳይንቲስታት እዩ። ካብኡን ላዕሊ ድማ ጉዳይ ሓበን ሃገር እዩ ኢሉ ወሲኹ ድማ መጀመርታ ኢራን ምስ ኣሜሪካ ነዘተ ክፉት ምዃና ገሊጹ። እንተኾነ ግና ንግዚኡ ቀጥታዊ ዘተ ከም ዘይህልውን ኣነጺሩ ንሓበራዊ ጥቕሚ መፍትሒ ዝመጽእ እንተኾይኑ ምስኣቶም ንምዝራብ ድልዋት ኢና ኢሉ። መደብ ኒውክሌር ኢራን ሰላማዊ ምዃኑ ንዘላለም ሰላማዊ ኮይኑ ከም ዝቐጽል ኢራን ፈጺማ ኒውክሌር ኣጽዋር ከም ዘይትደልል ንምርጋጽ ዘድሊ ዝኾነ ናይ መተኣማመኒ ስጉምቲ ንምውሳድ ድልዋት ኢና ክብሉ ወሲኾም። ኣብ ምላሹ ድማ ማዕቆም ከልዕሉ ንጽበ። ስለዚ ንኣሜሪካ ዘመሓላለፎ መልእኽቲ ብዛዕባ መደብ ኒውክሌር ኢራን ብድርድር መፍትሒ ድለ ዝብል እዩ ክብሉ እዮም ተዛሪቦም። ነዚ መረጋገጺ ኢራን ስዒቡ ኣብ ወገን ኣሜሪካ ክሳብ ሕጂ ዝተዋህበ መልሲ ግን የለን። ክቡራትን ክቡራትን ተኸታተልትና ሎማዓንቲ ዝበልናዮም ዜና እዚኣቶም ይመስሉ ነይሮም። ሰላም።